ኣብ ፌስቡክ ከምኡውን ኣብ ዩቲዩብ ካብኡ ሓሊፉ ኣብ ሳተላይት VOA 24 ክትረኽቡና ትኽእሉ ኢኹም። ክቡራትና ንሎሚ ሰንበት መቐጻልታት መዓልቲ ዝጀመርናዮ ፕረዚደንት ኣሜሪካ ጆ ባይደን ኣብ ትግራይ ኢትዮጵያ ብሰንኪ ዝተኻየደን ይካየድ ዘሎን ኩናት ዝሓለፈ ቅንያት ፕረዚደንታዊ ትእዛዝ ከም ዝፈረሙ ይዝከር። ነዚ ትእዛዝ እዚ ንኸብሩ ክልተ ሰሙይ ሓጊ ተጋቢዞም ኣለዉ። አቶ ኢሳያስ ሃይለማርያም ካብ ካሊፎርኒያ ከምኡውን አቶ ሙሉ በየነ ካብ ዩኒቨርሲቲ ኦስሎ ኖርዌይ እዮም። ገብረ መድህን እዩ ኣዘራሪብዎ። ጊዜ ማዕቀብ ክግበር ከሎ ዓድታት ናብቲ ዘይምልከቶ ነባሪ ከይከይድ በቀጥታ ከይጎድእ ጥንቃቄ ይግበር እዩ። እዚ እውን ኣብ ግምት ተእተወ ይመስል ብፍላይ ኣብቲ መእተዊ ናይ ኤግዜክቲቭ ኦርደር ሓገዛት ንሂማኒቴሪያን ሰብኣዊ ዝኾኑ ሓገዛት ከይቋረፁ እዚ ክንቅፅል ኢና ሌጂቲሜት ዝኾነ ትራንዛክሽን ቻነል ሓሊና ብርዳእታ ዝህቡ ንኣብነት ኣካላት ኣቢልና ከም ዝቕፅሉ እዚ ኣካተት ከም ዘይኽእል ኢሳያስ እውን ከም ዝበሎ እዚ ኤግዜክቲቭ ኦርደር ምስ ወፀ በቀጥታ ካብዚ ወፃኢ ዝኾኑ ትካላትን ነገራትን ዝብል ሊስት ወፂ ነይሩ። ስታሻ መዓልቲ መፈጸም ዝኸውን ሓዲኡ ማለት ይምበር ብዙሕ ሕግታት ገና ክወፅ ትፅቢት ንገብር እዚ መፈጸም ዝኸውን ኣብኡ ንሪኦ ብግልፂ ንሰብኣዊ ሓገዝ ተባሂሎም ዝኸዱ ነገራት ኣብዚ ማዕቀብ ክሓልፉ ከም ዘይብሎም ስለዚ እዚ ብግልፂ ኤክስክሉድ ካብ ዝተገበሩ ኣብዚ ከይኣቱ ካብ ዝተገበሩ ምዃኑ ግልፂ እዩ። ካብኡ እቶም ትካላትን ሰባትን ሰብ ህዝቢ ክፈልጦም ድዩ ዝብል ገና ይንፈለጥ ናይ ብሓቂ ናይ ካልኦት ተመክሮታት ኣብ ገሊኡ ብግልፂ ተጠቂሶም ብፍላይ ኦፊሻላት ዓበይቲ ዝፍለጡ ክኾኑ ከሎ ብግልፂ ተገሊፁ ንረኽቦ። እዚ ግን ገና ኣብቲ ዝወስድዎ ሜጀር ኣካይድኡ ነቲ ዝሓሰብዎ ዓላማ የድመዐልና ዶ ካብ ዝብል ዝብገት እዩ ዝመስለኒ ናይ ዘፈጻጽማ እውን እምበር ገና ክንሪኦ ኢና። ከምቲ ዝበልኮ ግን ሓንሰቦ ኣብ ልዕሊ መን እዩ ዝውሰድ ዝብል ሰፊሕ እዩ ብጣዕሚ ማለት ሚልዮናት ሰባት ክንሓስብ ንኽእል ኢና። ኢትዮጵያውያን ወይ ኤርትራውያን ወይ ተጋሩ ጥራሕ ዘይኮኑ ካብኣቶም ወፃኡ እዚ ኩናት ክቅፅል ሓጋዝ ዝኾነ ናይ ካሊእ ዓዲ ነንትርፊ ዝቆመ ኣካል ክኾን ይኽእል እዩ። ንኣብነት ብዛዕባ ሚልዮናት ፖቴንሻል ኢና ንዛረብ ዘለና ግን ዲስክሬሽን እዩ ዝህቦ መሪፆም እቶም ሰባት ወይ ትካላት ክምረፁ እዮም ማለት እዩ። እቶም ዝውሰዱ ተግባራት ማዕቀባት እውን ብዙሓት እንዲዮም አንተም ተገልጸ ኣየናይ እንተወሰድና እዩ ዘድምዕ ዝብል በቶም ቤት ዕዮታት ይውሳን። ስለዚ ምስዚ ኣሜሪካ ክትሪኦ ከለኻ ዝርዝር ንህዝቢ ግልጽ ኮን ድዩ ኣይኮንን ዝብል እውን ቆርብ በዚ ዝሓልፍ ይመስለኒ። ግን ኣብ ኣሜሪካ ብፍላይ ኣክሰስ ኢንፎርሜሽን ዝበሃል መስርሕ ስለ ዘሎ ናይ መንግስቲ ውሳነታት ህዝቢ ፈልጦም ቤት ፍርዲ እውን ኣቢልካ ዝርከበሉ ዕድል ክህሉ መንግስቲ በቀጥታ ድሕዳ ሊስት ገይርዎ ስለዚ ናብኡ ዝቐረበ ይመስለኒ። ናብታ ትቕፅል ሓደ ሰማዒ ዝለኣኸልና ሕቶ እዚ ኣዋጅ ማግኔትስኪ ተደጋጋሚ ይጥቀሰሎ እሞ እንታይ ምዃኑ ተኸታተልትና ዝሰፍሐ ርድኢት እውን መታን ክህልዎ ብዛዕባኡ እንተብርሁልና ክሳብ ሕዚ በዚ ኣዋጅ እገዳ ዝተነብረሎም ኣካላት ብወግዕ ዝፍለጥ እንተልዩ እውን ኢሳያስ ኣብዚያ ርእይቶ ኣበላ ያው ነለይ ገብራ እሞ ናብታ ናይ ግሎባል ማግነስቲ ሕቶ ቅድሚ እታይ ሓንቲ ትሊትን ከብርሃት ዘለኹ ነገር ኣላ ካብቲ ናይ ቅድሚ ሕዚ ዝተሓተ ሕቶ ማለት እዩ ትሊት ከመይ ክወፅእ ዝብል ሙሉ ብተወሰነ መልክዕ ገሊፅዎ እዩ። ኣረባ ግዜ ናይ ፍሪደም ኦፍ ኢንፎርሜሽን ኣክት ዝበሃል FOIA ሪኩዌስት ገይሩ ኦፊሻሊ ዝኾነ ትካል እቶም ግድ ዝገበረሎም ሰባት ዝርዝር ሰብ ስልጣናት ይኹን ትካላትን ውልቀ ሰባትን ንክወፅእ ሕቶ ቀሪቡ እዩ ናይ ኣሜሪካ መንግስቲ። ስለዚ ዝርዝር ክወፅእ ከም ዝኽእል ኣረባ ግዜ ተፅቢት ይግበር ማለት እዩ። እዚ ሓደ ነጥቢ ከብርሆ ዘለኹ እዚ እዩ። ካልኣይ ናይ ዝውሰድ ዘሎ ስጉምቲ ንካልኦት ሰባት እውን ሰላማውያን ሰባት ወይ ድማ እቲ ነገር ዘይምልከቶም ከመይ ጌርካ እዩ ናይ ግሎባል ማግነስቲ ዝምልከት በቀጥታ ካኣቱ ከምቲ ትገለጸ ናይ ግሎባል ማግነስቲ ኣክት ዝበሃል ስጉምቲ እውን ኣብ ፕሮሰስ ዘሎ ነገር ኣሎ። ታሪኻዊ ማዕፁ እንታይ እዩ እንታይ ኢምፕሊኬሽን ምስ ከዚ ኢትዮጵያ ዝግበር ዘሎ ኩናት ዝብል ሕፅረ ቢለ ክገልጾ እየ። መጀመርያ ናይ ግሎባል ማግነስቲ ኣክት ማለት ናይ ራሻ ሞልዶቫ ተርጊ ማግነስቲ ሩል ኦፍ ሎው ኤንድ አካውንታቢሊቲ ኣክት ዝበሃል ብ2012 ብፕሬዚዳንት ኦባማ ተፈረመ ሕጊ እዩ። ታሪኻዊ ማዕፁ ኣብ ራሻ ዝርከብ ናይ ታክስ ሎየር ነይሩ። እዚ ምስ ኮራፕሽን ምስ ሙስና ዝተሓዘ ኦዲት ዝገብር ኢንቨስቲጌት ዝገብር ሎየር ነይሩ። እቲ ሎየር ናይ ራሻ ኦሊጋርክ ዝኾኑ እቲ ሙስና ዝምልከቶም ሰባት ኣብ ቤት ማእሰርቲ እንተሎ ዝተቐተለ ሰብ እዩ እቲ ማግነስቲ ዝበሃል ሰብ ማለት እዩ። ድሕሪኡ ያው ፕሬዚዳንት ኦባማ 2012 ተፈረሙ ሕጊ እዩ። እቲ ሕጊ እንታይ እዩ ዝገብር ዝብል ዝርዝር ክናት ንኽእልና ሓደ
قبل عدة سبعة مثل خبيت قفعد حتى مسابات تكالات مس كورابشن مس مسنا تحزون زحتة سبات زحمي سبات تحتات القانون زقدر عالم لقوي حقي نا أمريكا حقيو زي حق زي أرمزي executive order ناي سينات بيل أثر تحرن 8 زبال ناي congressional resolution أو تقيس نيرو فلاي أبي كيف أزقبر زلو كوينات نحتاج زي بلا زي سجمتك نوصلنا زبل طبعا تقول تجلسوا سجمتات مالتيو زي جلسة حقي نيرو ناي هاوس resolution يو أي وطن معناتهم خلتشين عشران قد متداو يو experts جبرة قاضي نعود خالي ناي هاوس بيل 445 زبال بروسيسور له so up to court says in the law ناي سينات resolution ناي global magnitsky act تقصوي الحر كنا تطون زي ولا تم قدم خناتات وعندما conditions اللي زي تمالو ناي global magnitsky act سجمت كوسر كان دخل يجلسوا كافتم وانا سجمت الجبر منقرات حاديو حتى سواء مثل جبروا up mis corruption تعز نجار وعندما rule of law نحقي على الإعلان ناي مرت أخبر كله ديمقراطية يزخنا مرت كي جبر انقطاع فترة كلاتن سبعتن بدي حق زي حتى يكون زبل حقيقيو بتعمي سيريسيو نبرت موراس مس أمريكا جبر خنا قطبا يركبن نقدن ناي إيكونومي حاجز كله نجار كقوالة دخل بتعمي سيريس خنا حقيقيو السوون توصل ملكة مست executive order تدعي سويو ناي global magnitsky act وين كنت كمل كم زخلو so far كشحوز جن تكبر نجاريلان ياو بحق درجة جن وصي الله وإنما كنت كمل كم زخلو هاديو من قديس سوي ناي global magnitsky act ملو أبزي توصل تعليقا من البعث قرب محواس اللي مثلا نموت نحز وف تزازنت magnitsky act بحالن قرب معارك كم رأي استوصلنا رأينا رمو قرب نمبره هذه حزوات إذا الأوردر magnitsky act بحالون البريزيدنت كبير نجار كفتر كلنا ناي أمريكا ديليت ناي أمريكا تقمي صعبة في بريزيدنت بفولي زخنا سجمت قوة الدخلو تمسرحاتيو استفعلاليو قالوا سمونا اللو دياتهم استفعلاليو مسرحات أو زي يمساسلو انتو قونا قمت عمي فلالايك قالوا نابنت تي magnitsky act بحال بقندو أبو الكتابات كوينو توم ملعل زخونو لعل زخونا ناي سوا مثل قصة بالشونان corruption أبزيهم مثلا تايخوا متأصرون أو كل تجن 10 شوعة كسفح خلون كاب روسيا وصائي أفكار تعدتها وانت كبارة وخون تجبر كله بجلسي سواء مثلا حصل سبعتنا بالنت توسنا عقب كبر اللوم يزخل بو مسرحوني نابنتنا ناي إرترا ناي سراوت مراحي جرال فيليبوس بزحلفة قنبت بز مسرح زي أبتقراي سراويتو زقبرو كفيت سواء أحسد جلسي دوكيمنت استقبره توسنا كستات كسروا الاستقبره تناي هذا executive order قلت سفحيو بدعم في مسارتون عبنت سفحيو جبن مفتسام ويكا احساسات مفتسام راح يكونه فقادا لا يمكن حالف مكان منقست مكان بذلك نو eligible يقفرك سفحيو بدعمي أو زي يفعلاليو مو زي أنا مستحية صبا تناي تتزاز صفحات بزرزر قاليسكم وإيكم كمنجست إثيوبيا بمنجست الدرجة منجست إيرتراون كمو كلها محارة وي زي سرع حيلتات إلوز تقسم كمون حوحات اليوم تقسم زلوا كاب حنتي تخطاتاتنا نايزي مدب زغربتو حتو كبجس تأجدا كما يكسرح نعبنت نحوحات كما يكسرح يخيل سعبينون تايك خاوني خيل أمنجو حوحات المنجست تجريني كما يكفل لي خيل زبل حتوتات عيباتنا لامو استي أبزي زلوكم ملسي أو إنها لها أتملو تغسل تخاريها بزح زلو قريب اللي بفلاي نمن تاي حوحات طرحيلو وتقيسو سون كالوت من إثيوبيا يبلنا بالنسنا كلهم مسرحاتو فانكشناريس اللي يخمتهم من إرترا كأوبا هكذا نبينو يخمتهم نعم حركة بخلت خفيلو نعم حركة خلوا منجستن كل لو حيلون زي سرعة تقاطون اللي يخمتهم irregular forces اللي يخمتهم مو نعم تقدر كمان تقولوا تفعله فيلي زهيد زي أتين قمتنا راحين أخذ أمر نخلي مثلا بناتي مثلا حدا بحرت مرزا بفلاي مرزا تغيروا بتجراي جنب مع خلاي منجستنا سرعات ناي أبي سرعات أفلوت أفلس زي توهاو زي أفلوت بزوجه ملكعو ناي قانقات أمان زي متكام كمسجع يمثل بذكر الناس ناي مع خلاي منجستي دليت وصل ملكعو
ንምምእኻል ዝሓሰበ እዩ ዝመስል በር መንግስቲ ትግራይ ንምባል ተደልዩ ማለት ኢን ኤሰንስ ሪፈር ዝግበር ዘሎ መንግስቲ ትግራይ ምዃኑ እዩ ከመይ ክሰርሕ ዝብል ተመሳሳሊ እዩ ዝከለ አንተ ሆን ዝበልናዮ እቲ አካይዳ ድሕሪ ኣብነት ናብ ተግባር በቀጥታ ክውዕል ከሎ ሰባትን ትካላትን እዮም ክፍለዩ ስለዚህ እዚኣቶም ካብ ኩሉ ኾን ኩሉ ካብ ተጋደልቲ ካብ ናይ ተጋደልቲ ሓለፍቲ ካብ ሲቪላውያን ሓለፍቲ ካብ ትካላት ከዓ ሕወሓት ክኾን ክእል ቲፒ ክኾን ክእል ግን በቲ ዝገበርዎ በቲ ተጠቀሰን ናፍቲ ሰላም ንምኻድ ሪኡ ዘሎ መዕንቃፍን ካብ ኩሉ ላዕለ ከዓ ብርግጽ አቶ ሙሉ ፒፒ ኣይተጠቀሰን መስተኻኸል ንምሃውን هو صبغ يانسان مبرح ذي بقلت تتقوسس توصلنا له خمس بالكايوم 4 يوم تباليف نايت بمنكسي نايت ترى منكسي هكذا أم حركات خلل أنت حيلن في أمنت كأسول لزوج كم بوليتيكا حيلي بوليتيكاوي والدبا أفتي بتصال كوينات سلامة وفتح خيهلو أستواصون تغيرو أبركتون تغيرو كيأتو أبنت حاجة عند حرداء أبركتو تغيرو بستفاد عليه من قد قد تكون كتساب زي كونه يزولو تسبكتيف أوده زكونه ببعلهم كم تكاليفون بأبالاتو عند حرداء زي تعناقيفهم تي تكالتي بوليتيكا ودابة نايتي سانكشن أكل خون خليو زبل كالي عن كتم ركز لازم تستكاي تقاسم بري بوليتيكا بارتيساتون كاب كله أو بزلوهم تساتفو متأن ونايم أتحدل اللوم تقلتي زي كأمات زرزر عشمات كم حوحات كم هجدف أي تقاسم بر أو زحوس نجار الله يخاطر ذلها أتو إسياس أبزا مس نحوحات تأثير على تحطه أو أزلات كاريتو مس أول التأثيرها كابز كي وصعنا مالتي تأجد أن ترى تنبيرو نخلو بمعرضه يقود بمعرض أي يقود أم زبل سبات اللومو نمخانو تأجد نمانيو أعريز قد زبل ابنة لك إساس يعني اللي كبرة I think هذا حتى تبغى غير ملو غير سويو تغلى لكن تايو TPLF زبل controversial law I think قد تكون زبون غير اللي مثلني هذا تحقق أدم مو سويفن أو تخلي حقتات أبتم Senate bill ناي House congressional resolution حيل تتقل صلوا تخلي كون قايد كمونيرو هذا زي rebel وعندما أباي حيلتات TPLF يبل TDF يبل تجري government يلو نقول صلوا من قدرنا تناي كون قا semantic يخون توانا نجار تخلي من قدي يقول سيجن توانا جن هذا أسحب بينا كروز بانجر الله هذا تناي تجري منجستي كمنجستي أفلت أصل ذي هو ناي إثيوبيا منجستي بميديا بسفح ورمز قينات مستجمرة بسفح TPLF لابل اللي قلت أنا جر الله مجمرة قينات ذي كبرت الله بتجري almost أبتجري زلوا كابتفلا لي political رأي زلوا هيمانوت عدمة الميلتاري إيج بس أحد تفعل عدمة كل الساتف اللي قينات سلزقونا كم هزبي هزوا قالت كم زقونا يزئمن سلزي زي TPLF زبل ناي political semantic ناي political قالي بزح كل قدس اللي بقى مثلا نايتم تقينات بس ناي حزب تجري مريسا يزبل دمرسو حيلي زمرحو قينات سلزقونا حتى طوالة تقون قاس كم منجس ينبر كم بارتي جهته له منجس بايتا بزحيرين معناتهم أو أمريكا نا ديمقراطيك بارتي بالخاص تحته يفلت نا ديمقراطيك بارتي زمرحو منجس كله قليو فلذي كم منجس يبرك سواء كم بارتي زوع له منجدي بزح قلت يا إخوانا زي أبزح بتاعتون يقلت ولي ربط قانقوا جن بجزين ناخذ تقتله ناتغيره evolve ناقدرن كم زهرة تعزينا هنا تقلع الله جن I think TPLF وعندما Prosperity Party PP فالو قالته هون استوانا نجار لمن يتارجت قبل ذبل I think أتفهم بالخمرة سبوء مصدرني هذا زخينات كابج جميرو مانيو خبير قدرات بس أبي يلخا محتاج سبوء أمريكا زي سبوء متقد مساعدة بزح نجار حاوريت له هذا على 5 مليون زخون سرات أبتميت له زي مالت أبتجري راح يستجمع مالته هون توصل ملكة عم حرنا عفار نون مستخينات تحيزو سجمات نامس كم زخونو حضرتها نوصيهم بتقلل لكن تفوكس أبت executive order بوانا نت تخرط غيره زل على زلوا زعما تجري الملكات يمثلني قلت شيء معناتهم لحال فتش عن تأثير تورحي وين توصل نبرة خبيت قدرات بتاعها أوصل زخونة 5 مليون زخون سبات أبتميت له 3 مليون internal displaced قيمهم سواء كل تنشئ زخونو refugees سب السودان له أشحال زود صار دكانستيون تدفيرهم يوم شحال سبات تقاتلهم له ناي public infrastructure ناي قل نبرة تزاريفو يو تأثير وديمو يو كابتجري وتأجل له تلاقي دم عاد سبان طاري عند ركوب تجارو كحجة وصاين تجاوي من توصدو ناتفو دهاية من ناتفهم مقانو عالم فلتويو
ዓለም ለኸ ሚዲያታት ዓለም ለኸ ናይ ሰብኣዊ መሰል ትካላት መንግስታት ፍሉጣት ሰባት ኩሉ ገሊፆም እዮም እዚ ዝሕብር ዘረድእ ሓበሬታ ሙሉእ ሓበሬታ ኣሎ ናይ ኣሜሪካ መንግስቲ ሽኳን እዚ ካብ ሰማይ ኮይኑ ናይ መኪና ታርጋ ፕሌት ክፈል ዝኽእል ሳተላይት ዘለዎ ቴክኖሎጂ ዘለዎ ግዜና ዘለና ኩሉ ነገር ዝግብር ዘሎ ግፍዒ መብዛሕትኡ ነገር ሓበሬታ ኣለዎ ካብቲ ሓደ ሚድያ ካብቲ ሚድያ ዝሰምዑ ጥራሕ ኣይኮነስ ጭቡጥ ዝኾነ ሓበሬታ ኣለዎ ስለዚ እዚ ትንወስድ ተለና ፀገም ኣበይ ነይሩ ኣብቲ ኩናት ኣብ ትግራይ ላብ ትግራይ ኩናት ዝመፀንበር ትግራይ ካሊእ ቦታ ኸይዳ ኣይኮነትን ወራር ዝፈፀመት ግፍዒ ዝፈፀመት ኣብ ትግራይ ትግፍዕ ነይሩ ኣብ ትግራይ ወራር ዝፈፀመ ናይ ኢትዮጵያ መንግስትን ኤርትራ እናተሓገዘ ስለዚ እዚ ኩሉ ደሚርና ትሪኦ ተለና ናይ ኣሜሪካ መንግስቲ ዝስጉምቲ ዝወስድ ከሎ ልምኣመን ልመን ግፍዒ ከም ዝፈፀመ ግልጽ እዩ አንተ ሙሉውን ከም ዘልዕሎ ስጉምቲ ዝወስድ ተለኮ ናይ ጀነራል ፊሊጶስ ንብረት ፍሪዝ ክግበር እቲ ግሎባል ማግነስቲ አክት ተጠቂሞም ስጉምቲ ዝወሰዱ እምበር ናይ ጀነራል ታደሰ ወረዳ ይኮነ ምክንያት ኣለዎ እዚ ንምንታይ ኣብ ትግራይ ስፔሲፊክሊ ናይ ትግራይ ሓለፍቲ ናይ ትግራይ ሓይልታት ክሻዕ ኸዚ ብስሙ ኢቭን ዝፅውዕ ነገር እውን የለን ምክንያት ኣለዎ እዚ ጀነራል ፊሊጶስ ስጉምቲ ወሲዶም ኣብ ትግራይ ሓይልታት ግን ስጉምቲ የስፈዱ ምክንያቱም ብዘይካ ናይ ጀነራል ፊሊጶስ ኢሳያስ ብዘይካ ናይ ጀነራል ፊሊጶስ ካሊእ ዝተጠቕሰ በዓል ስልጣን እውን የለን ሞ እቲ እገዳ ንመንዕሪ ይጎድእ ዝብል ሳርኢቶ ይብካላ ተተሓልፍ እወ ብሓፂሩ ልመን ይጎድእ ዝኽእል መብዛሕትኡ ኤግዚኪቲቭ ኦርደር ወይማ ፈጻሚ ትእዛዝ ንኢትዮጵያ ከም ዓዲ ስጉምቲ ይወሰድን ኦፍኮርስ ምክንያቱም ዓዲ ትምተለኻ ንጹሃን ሰባት ክግድኡ ስለ ዝኽእሉ ብዓዲ ታርጌት ኣይገብርን ግን ብስርዓት ታርጌት ይገብሮ እዩ እንድሕር some conditions ተቐድሞ ኩነታት ዘይማልእ ኮይኑ እቲ ስርዓት ታርጌት ይገብሮ እዩ ትካላት ውልቀ ሰባት ናበለ ብዝርዝር ይኸድ እዩ መብዛሕትኡ ብኢትዮጵያ ወይ ድማ ብቲ ናይ ኣብይ ስርዓትን ኤርትራ ድማ ብናይ ኢሳያስ አፈወርቂ ስርዓት ዝምርሖ ብሳልሳይ ድማ ናይ ኣምሓራ ሚሊሻ ምክንያቱም ኣብቲ ኤግዚኪቲቭ ኦርደር ስፔሲፊክሊ እቲ ፕሬዚዳንት ናይ ኤርትራ ሓይልታት ካብ ትግራይ ክወፅሎም ብውፅፅ ኢሉ ኢቨን ዝሓድት ነገር ኣሎ ቃል ብቃል ስለዚ ትኩረቱ እቶም ሰለስተ ሓይልታት ከም ዝኾነ ግልጽ እዩ ትግራይ ገጽ ተኸተለኻ እንድሕር ናይ ትግራይ ሓይልታት እውን ኣውኣትዮም ኢልና እንድሕር ሓቲትና ብዙሕ መልሲ ምሃብ ይከኣል እዩ ንኣብነት ረድኤት ኣብ ትግራይ ከይበፅሕ ዝገብር ዘሎ መን እዩ ኢሉ ሓደ ጋዜጠኛ ኣብ ዋይት ሃውስ ሲኒየር ኦፊሻል ብዛዕባ ኣፈጻሚ ትእዛዝ መብርሂ እናሃቡ ብሪፊንግ እናሃቡ ሓቲቱ ነይሩ እንታይ ኢልዎ ኣብ ትግራይ ረድኤት ከይበፅሕ ዝገብር ዘሎ ኩናት ኣይኮነን ናይ ኢትዮጵያ መንግስትን ናይ ኤርትራ ሓይልታትን ኾነ ኢሎም ከም ፖሊሲ ከም ሕጊ ወሲዶም ናፈጸሞ ስለ ዝኾነ እዩ ስለዚ ኢቭን ተሓታት ዝገብር ዘሎ ኩናት ምግባር ለምግባርን እንተይኮነስ ኾነ ኢልኻ ረድኤት ከይበፅሕ ኣብ ህዝቢ ግፍዒ ክበፅሕ ዝገብሩ ሓይልታት ከም ዘሎ ኢቭን ኣቋም ሒዞም እዮም ማለት እዩ ካሊእ ገጽ ኣብ ኢትዮጵያ ኦኤልኤ ኦሮሞ ሊበሬሽን አርሚኮ ኩናት እናገበረ ወረዳታት ቀበሌታት ቦታታት ናሓዘ እዩ ኣብ ኤግዚኪቲቭ ኦርደር ግን ኦኤልኤ ሓንቲ ቃልብን ይተቐሰል ስለዚ ኩናት ምግባር ለምግባር ጥራሕ ይኮነ እቲ ኮንሰርን እሱ ምኾነ ኦኤልኤ ኢቭን ኣብ ኤግዚኪቲቭ ኦርደር መልዕልዎ ነይሮም ዋና ስጋቶም ግን ሓደ ሰብኣዊ መሰል ሂማኒታሪያን ኤድ ንከይበፅሕ ዝገብሩ ሓይልታት ኦፍ ኮርስ መሬት ድማ ዘይምልከቶም መሬት ኸይዶም ዝወረሩ ሓይልታት ኣብኣቶም ስጉምቲ ንምውሳድ እዩ እዚ ኣይ ቲንክ ግልጽ ይመስለኒ ምክንያቱም ናይ ትግራይ መሬት ሕጋዊ መሬት ከም ዝተወሰደ ግልጽ ዝኾነ ነገር ኣሎ ሶ ልመኒ ታርጌት ዝገብር ግልጽ እቶም ሰለስተ ሓይልታት እዩ ብፍላይ ብቐዳምነት እዚ ካብ ዋሽንግተን ዲሲ ዝፍነው ናይ ቀዳምን ሰንበትን መልሲ ንሕቶታትኩም መደብ እዩ መዘራረቢ ጉዳይ ናይ ኣሜሪካ ፕሬዚደንት ጆ ባይደን ኣብ ኢትዮጵያ ትግራይ ይካየድ ዘሎ ግጭት ጠጠው ክብል ዝፈረምዎ ፕሬዚደንታዊ ትእዛዝ ምስኪላታት ሕጊ ኣቶ ኢሳያስ ሃይለማርያምን ሙሉ በየነን ዝካየድ ዘሎ ቃለ ምልልስ እዩ ክቅጽል እዩ ንኣርባዕቲኦም ሓይልታት ጠቂስዎ ዘሎ ፍቲ ሕጊ ህወሓት እውን ኣሎ እዩ ምናልባሽ ሙሉ ንመንዕሪ ይጎድእ ዝብል ሕፅረ ኣቢልካ ካብኡ መንግስቲ ኢትዮጵያን ኤርትራን ነቲ ውሳነ ኣትሪሮም ኮኒኖም ኣለዉ ከም ዘይቕበልዎ ህወሓት ግን ከም ዝቕበሎ ገሊጹሎ እሞ ስለምንታይ ይመስለኩም ሙሉ ቀጽል ኣተግ ንመን ይጎድእ ብዝብል ኳ ዝቆርብ ሕቶ ጸጋሚ ይመስለኒ ብበዝሒ በዚ ክሓልፍ ዝኽእል መን እዩ ምክንያቱ ምጉዳእ ድዩ እዚስ መጥቃም ዝብል ሕቶ ከልዕለልና ስለ ዝኽእል ኢለየ ኣተግ ኢሳያስ ከም ዝበሎ ኣብቶም ዓላማታት ናይቲ ሕጊ እዩ ክመስረት እዚ ኩናት ጠጠው ክብል ኣብ ሲቪላውያን ዝግበር ጥቃት ክቕንስ ሓገዝ ክኣቱ ንምስኻዕ እዩ እዚኣቶም መን እዮም ዝኽልክሉ ዘለዉ ኣብዚኣቶም ዝተሳተፉ በዝሒ መን እዮም እንድሕርዳ ኢልና ብቐንዱ እቲ ናብ ኣምሓራ ናብ ናይ ኣብይ ሓይሊ ናይ ኢትዮጵያ ሓይሊ ናብ ኤርትራ ሓይሊ ምኻድ ግልጽ ይመስለኒ በዚ መንፅር የዝሪኦ እንተኾነ ግን ሕዚ እውን ብዙሕ ግዜ ምምዕርራይ ይረአይ እዩ ማዕረ ኩሉ ብማዕረ ጌርካ ምርኣይ ምድላይ ይረአይ ሞ እዚ እውን ናብ ኣመን ግምት ክኣቱ ክእል ኣለዎ ካብኡ ንምንታይ ዞም ዝተፈላለዩ ርድኢትን ፖዚሽናትን ተታሒዞም ዝብል ቁርብ ባዕሎም ክፈልጥዎ ዝኽእሉ ግን ካፍቲ
ግልጽ ዝኾነ እንተተላዒልና ንኣብነት ናይ ኢትዮጵያ ስርዓት ምዕሩይ ዘይኮነ መልክዑ ጣዕሚ ሬሌቫንስ ዘይኮነ ክስታት ሓዊሱ ከም ዘይቅበሉ ገሊጹ ኣሎ ከም ዝመስለኒ ዝፈጸምዎ ክሳዕ ሕዚ ግፍዕታት ኣብ ግምት ብምእታው እዩ ዝመስለና ኣነ ናብ ተሓታትነት ዘምጽእ ሰላማዊ ፍትሕ እንተመጽኡ ሓደ ናይ ልዝብ ካብ ትግራይ ክህሉ ዘለዎ ናይ ግድን ንኣብነት ጠፈጥፋት ልክዑ ቅፅዓት ክግበር ክኽእል ኣለዎ ፍትሒ ክነግስ ክኽእል ኣለዎ ዝብል ናይ ግድን ይኸውን በዚ መስርሕ ንዘይምሕላፍ ስለዚ እንደምንም ከም ገለ ጌርካ ብፍላይ ከዓ እቲ ዘለው ጥሜት ከም ፖለቲካዊ መሳርሒ ይጥቀምሉ ዘለው ጥሜት ኣብ ቀረባ ግዜ እናወሰደ ብዝኸደ ቁፅሪ ከም መስዕሪ ጌርካ ምውሳድ ገይሮም እዮም ዝመስለኒ እምበሪ ካብ ግምት ወፃኢ ንምንታይ እዮም ኣይበልዎን ዝብል ቁርብ ሓሳብ ንምሃብ የዝግም እያ ኣክቸሊ ኢሳያስ ኣብዚኣ ሕፅረ ቢልካ ሕወሓት ንምንታይ ተቐቢልዎ መንግስቲ ኤርትራን ኢትዮጵያን ንምንታይ ተቐበልዎን ዝብል ሕፅር ዝበለ ርእይቶ ተይብካኒ ካብኡ እገዳ ንዝተገብረሎም መራሕቲ መንግስታትን ዓድታትን ብምጥቃስ እገዳ ኣይሰርሕን ዝብሉ ተኸራኸርቲ እውን ኣለዉ እሞ እገዳ ትስተቐመጠሉ ሸቶ ይወቅዕ ድዩ እገዳ ንህዝቢ እምበር ንመንግስታት ክንድቲ ጽልዋ ከም ዘይገብረሎም እውን ተደጋጊሙ ይጥቀስ እሞ ብልክዕ ከምኡ ድዩ ሕፅረ ቢልካ ታግዜና እውን ስለ ዝኸደት I think ቀሊሉ በመጀመርያ ልምንታይ እዩ TPLF ፖይንት ማናይ ትግራይ ሓይልታት ከም ብሳቶም ዝገልጽዎ ቋንቋ እዩ TPLF ልኮ ናይ ትግራይ መንግስቲ ተቐቢልዎ ናይ ኤርትራን ናይ ኢትዮጵያን መንግስታት ድማ የተቀበልዎን ግልጽ እዩ ሓደ ኣሜሪካ ዘውፀቶ ናይ ኣፍጻሚ ትእዛዝን መንግስቲ ትግራይን ከም ቅድመ ኩነታት ቅድመ ከዘቕመጦም ሓሳባት ተመሳሳሊ ስለዝኾኑ መብዛሕትኦም ተመሳሳሊ እዮም ሰብኣዊ መሰል ክብፅሕ ምግባር ሓገዝ ቶም ሓይልታት ኤርትራን ኢትዮጵያን ካብ ትግራይ መሬት ክወፁ ሰላም ክወርድ ግፍዕቲ ፈጸሙ ሰባት ብሕጊ ተሓታቲ ክኾኑ ናበለ ይቐጽል እዞም ሕቶታት እዚኦም ምስ ናይ መንግስቲ ትግራይ ሕቶ ተመሳሳሊ ስለዝኾኑ ኣሜሪካን ትግራይን ዘባእስ ነገር ስለዘይብሎም እዩ ትዋና ቀንዲ ሕቶ ማለት እዩ ንምንታይ ንዓብይ ናይ ኤርትራን ስርዓት ተቃዊሞሞ እዚ ዝኸዚ ሙሉእ ጠቕላላ ዝገበርናዮ ኢንተርቪው መልሲ ይብ እዩ ንምንታይ ተቃዊሞሞ ምክንያቱም እቲ ኤግዚኪቲቭ ኦርደር ንዓቶም ታርጌት ዝገብር ሳቶም ዝገበርዎ ነገር ዝቃወሞም ስጉምቲ ንዓቶም ታርጌት ከም ዝገብሮም ግልጽ ስለዝኾነ ሓፂሩ ሳንክሽን ወይ ድማ ስጉምቲ ኤግዚኪቲቭ ኦርደር ውፅኢት የብሉን ኤፌክቲቭ ይኾነን ህዝቢ እምበር መንግስቲ ይጎደን ዝብል ፍርቂ ትኽክል እዩ ብሓደ ገጽውን ትኽክል ይኾነን ንምንታይ ሓደ ስጉምቲ ህዝቢ ታርጌት ይገብርን ንመንግስቲ ስርዓት ታርጌት ዝገብር but unfortunately ስርዓት ታርጌት ዝገብር ተሎ ህዝቢ እውን ይጉዳይ ምክንያቱም ኢትዮጵያ ኤርትራን ብጣዕሚ ድኻታት ዓድታት እየን ረድኤት ቋረጽ ተሎ ናይ ልምዓት ሓገዝ ቋረጽ ተሎ ዲፕሎማቲክ ሳንክሽን ናይ ሚሊተሪ ዝኩሉ ዝግበር ተሎ መን ዝጉዳይ እቲ ስርዓት ናደኸመ ይኸድ ምክንያቱም ኩናት ቁጠባዊ ነገር እዩ war is economics እንድሕር ገንዘብ ዘይብልካ ኩናት ክቅጽል ይትኸል እዚኦም ስጉምታት እንድሕር ተወሲዶም ኣብ ኩናት ክጸንሑ እውን ይኽእሉን እቲ ስርዓት እውን እናፈረሰ ይኸድ ህዝቢ ጠሚት ኣለውን ኣብቲ መንግስቲ ፕሮቴስት ናገበረ ናተቃወሞ ክመጽእ እዩ ስለዚ ብኻሊእ መንገዲ ዕድማቶም ንሓፀረ ክኸዱ እዮም ስርዓት ማለት ስለዚ ተቃወሞ ምክንያት ብዙ እዩ ኤፌክቲቭ ይኾነን ዝብል ኣይሰማዕሉን ኤፌክቲቭ እዩ አክቹሊ ከም ኢራን ዓይነት ጽቡቕ ቁጠባዊ ዓቕሚ ዘለዎም ዓድታት ኳስ ብጣዕሚ ተጎዲአን ነይረን ቬኔዙዌላ ተጎዲአ እያ ኣሜሪካ ሳንክሽን ወይ ድማ ስጉምቲ ዝወሰደሎም ዓድታት ብጣዕሚ ኣብ ፀገም ከም ዘለዎ ፍሉጥ እዩ ስለዚ ኣይ ቲንክ ኣብ ኢትዮጵያን ኤርትራን ከቢድ ጽልዋት ከም ዘምጽእ ምንም ሙሉ እዚ ድሮ እኳ 14 መዓልቲ ገይሩ ዘሎ እቲ ናይ ፈጻሚ ትእዛዝ ኣብቲ ዝተረፋ ግዜ ክቕበልዎ ዶ ይመስለካ ገና እንተተነቢሩ እውን ክልዓል ነዊሕ ግዜ ከም ዝወስድ እዩ ብዙሕ ሰብ ዝዛረብ እሞ ኣብዚኣ ዘላትካ ርእይቶ ሕዚ እውን ካብ ግምት ምግላፅ ወፃኢ ቅርበ የጸገም እዩ ክሳዕ ህዝቢ ዘሎ ኣይንቕበሎን እዩ ብፍላይ ናይ ኤርትራ ብግልፂ ኣይመፀን ናይ ኢትዮጵያ ክሳዕ ህዚ ዘብልዎ ዘለው ከም ዘየቕበልዎ እዩ ዘርኢ ግን ኣነ ከም ዝመስለኒ ብፍላይ ናብ ተግባር ክውዕል ከሎ ሰፊሕ ዓቕሚ ምቕናስ ክፈጥር እዩ ናይ ኢትዮጵያ ስርዓት እዚ ኩናት ክቕፅል ምድላዩ ናይ ትግራይ ዓቕሚ ተዳኺሙ ክደፍኡ ክእል እየ ካብ ዝብል ግምት እዩ ቤዚካሊ እዚ ዝጎድእ ማዕቀባት ክመጽእ ከሎ ብደንቢ ክሕዝ እዩ ባይቲ ይገብር እዩ ይመስለና አንተ ወን ኢሳያስ ከም ዝበሎ ስለዚ ኣብ ከይዲ ናይ ምቕባል ዕድል ተገዲዱ ናይ ምቕባል ዕድል ዘለዎ ይመስለኒ እንተዘይ ኮይኑ ግን እቲ ክንስተኻለና ዓናና ኣብነት ብትግራይ ገጽ ኮይንካ ትርኢ ኣለኻ ጥሜት እዩ ካብ ኩሉን ላዕሊ ዘስጋኣካ ነገር ንሱ ንኸይህሉ ድፊት እዚ ማዕቀናይ መቃብ መስርሕ ኣብ ተግባር ውዒሉ ፍላይ ዘይተዓናቀፍ ዓይነት ሓገዝ ንኽኣቱ ድፋእ ከድልየና እዩ ኢሳያስ ኣብዘን ዝተረፋ መዓልታት እዞም ሓይልታት እዚኦም እዞም ኣካላት እዚኦም ይቕበልዎ ዶ ይመስለካ ከዝም ዘሎ ኩነታት ክሻዕ ሕዚ ትቕበልዎ ይመስልን ግን
بخالي من قد ما نتقبل ومقارنة زي نجرله هذا بمجمرة أنا أبي سرعة نجر إن قبلون على عدينا ناي دق تعطي إن قبلن قليل بالمو at the same time دمك أب نيويورك اللي يخمو أب نيويورك لأمريكا من قد ألمانيا سلزي حسوتي بدقها مو يبلو قد بيقول ندماء نيويورك واشنطن برناك وحكونا يوم نعلم من نيرم سلزي زي بدهم كنسوا عليه قبايو يتقبلوا مالت الميديا كونسومشن ويتقوم كمو يبلو يوم خالي قد كنت تحتكلي تخون زلو خالي نقريو خالي من قدي ولا تقبلوا ونا أمريكا من قدي زي executive order أفتح متزاز ستيل كفتمو يخلي قناعتهم أنا مخزون لحالة إسراء عامت كمسرنايو حدا نسرعة لوتون ريجيم تشنجون الشعب مدلايون نجارات قلتي تريوم يوم بقلتي في الله دا إرترا إسراءات بحيث بزي أوتشيلو ريجين تقطنا تحت خونس لهذا إرتراون دعمي من كرام قطعين نامت ذلو سرعة سيزخونة غير اللو زبل أقوام بقلت حيزومية مع أمريكا من قصتي بناي ترامب administration ولا خزون توصل من كع لوز تكون نجارات اللو سلزي بوقعي ديسكليمر قرب بوقعي زواسة ناي أمريكا من قصتي ناي إرترا من قصتي نمقيار بوقعي تقلت إيلن برقص ناي مودة تحتوي زي ناي فصامي تأزاز ناب إجدا أنت دا تسجاجرو عبايتا لو تكمس يخلي بفلاي دما سبعة وريديت كي أتي قبل لزعون كفو وزول حدا حتاتي ليأخذنا له حتى أبزي حسر زبالة مرسي أو إنها لها إساس. هو I think effect اللو تريديت ملكات US aid يجوز ملكته تريديت ملكات ما تريان aid ملكات توصل ملكة تعرض ترتلو ريديت لهذا تبرا يكون محرة عفار لد اليوم أكلات ريديت كبتح صبو بايتها كفتر كم زخوني قمت بمجرد الرشا إذا سقمت نحط توصيدو بتوصل ملكة خالص نابنا تجرا يكون بتوصل ملكة affect كجبر سجات لنا نابنا جنزب money transfer جنزب تقلل لنا يتبع transfer يجبرن وين دماناي money transaction نقص عن هرجيرو ولا الريديتن حاجزن دخون جنزبون لا تفلالي كفالات إثيوبيا including تجرايون خدخل توصل ملكة affect كجبرون فرحلن كواتعجن قمت زي توم قلتنا يوم سجمات كفتحوا تقضي فتريو صبوا حاجة تكبر يزبل أما تهلني صبوا أتوملوا أبزي حسر زبالت ولا كماي تتميت تستطيعون مبال بسرو الناي سواتي وات متراف قرب حاجز تخونا بزبل مباري مس هلكيت مس أوجو كفيل كامل لزاب صبوا خويني كوانا مس تدقفوا أنا زيلة تسفاين تايو أفتقبار وعلو عقمي نايزي كوينات كقصل طفات كقصل زهكن حيلتات بدن بخسرح تسفا جبرون بفلاي أبتي حاجة زمتاو فايدهم زي كون استقديدهم زفاتون له عدل يفتريو معناته كساحزي زربح زي زبحال زفرارح نجر زي مهلاو إيو أشرو سلزبازحي مثلني كساك زكم زي تخالمو دومتن حجازي ويني أزرخو جبره صبوق أجايشنا سمويا حقي أتو ملو بينه كاب نوروي كتما برغن أتو إساياس هايل ماريام كابزي كاب كفل جزات كاليفورنيا نذهبكم نسفح مبرهي بشم سماعتي أزي مسكن الله جبره باركز خبركم سمعتنا بمدبنا كمز عقبكم تصفى بمقوار نلومي زداروبنايو زي ينيرو بخالق مدب كسام براهب دحان قني زبلكم قبر مدينة سلام بريزيدنت أمريكا جو بايدن تحلفوا بريزيدنت أو تزاز أمريكتنا نخلطة معلتي بمكتتال زقربنا لكم مدب تزازيم الله نقبرن أجايشون أزينا نمسكن كوراتنا سلستخطاتلكم ناون أزينا نمسكنكم إزي كاب واشنطن دي سي زفنو راديو دمسي أمريكا أيو VOA تقرينيا أب 22-26-31 حد المتر باند فيسبوك يوتيوب كمون أب ساتلايت بVOA 24 يفدنا صباح صوني كساب نرهب دحان حدرو
ኣብ ፌስቡክ ከምኡውን ኣብ ዩቲዩብ ካብኡ ሓሊፉ ኣብ ሳተላይት VOA 24 ክትረኽቡና ትኽእሉ ኢኹም። ክቡራትና ንሎሚ ሰንበት መቐጻልታት መዓልቲ ዝጀመርናዮ ፕረዚደንት ኣሜሪካ ጆ ባይደን ኣብ ትግራይ ኢትዮጵያ ብሰንኪ ዝተኻየደን ይካየድ ዘሎን ኩናት ዝሓለፈ ቅንያት ፕረዚደንታዊ ትእዛዝ ከም